لما عندي أرسنال مس ليفربول صوتا لون من كنت سعر تخون اتملسي ناباخون كغود في قندما لكعتي سعادة قايق مستود أفت سكرين ناي أنفيلد ويكا ميدا ناي ليفربول اتوتي تتي أبو كنرينا ግን ሕሰቦም ኣሕዋት እዞም ተፃወቲ ናይ ኣርሰናል ዝኾኑ ናይ ሊቨርፑል ነቲ ስክሪን እቲ እንዳረኣዩ እንተድፃወቱ ነይሮም እቲ ውፅኢት እቲ ከመይ ምኾነ ኢልኩም ሓሰብኩም ነዚ ውፅኢት እቲ ንቐምፅኡ ዝገብሮም ኣብቲ ሜዳ ዝገብሮ ምቅብባል ኣብቲ ሜዳ ዝገብሮ ውህደት ናፍታ ጎል ደእትውባ ቦታ ከኣኒ ጎል እንተ ደኣ ከእትው ክኢሎም እዮም ክዕወቱ ድኽእሉ ኣብቲ ስክሪን እውን ከም ዝተዓወቱ ድነግሮም ኣብ ሂወት እውን ልክዕ ከምኡ ይደጋጥመና ኣሕዋት ሕሰብዎ ኢኹም ልክዕ እቲ ስክሪን ከመይ መሲልኩም ኣብ ሂወትና ዘሎ ኣታዊታትና ክኾን ይኽእል ምስ ሰባት ድልና ርክብ ጥዕናና ዝምድናና ተፈላለዩ ኣብ ሂወትና ዘሎ ውፅኢት ክኾን ይኽእል እዩ ንሱ ሰላም ክኾን እንተ ደኣ ኮይኑ ንሱ ድሓን ክኾን እንተ ደኣ ኮይኑ ግን ኣብ ሜዳ ኣእምሮና ንሕና ብዝግባእ ክንፃወት ክንክእል ኣለና ዝሓሸ ሓሳብ ዝሓሸ ድበለፀ ንብሎ ስምዒት እንዳሓዝና ብዝግባእ ድማ ኣብ መዓልትና ኣብ ውዕሎና እንዳስራሕና ብዝግባእ ኣእምሮና ክንምግቦን ኣብኡ ድማ እቲ ፀወታ ክንገብሮ እንተ ደኣ ኺድና ኣብ ኣእምሮና ድተፃወትና ፀወታ ኣብቲ ስክሪን እቲ ልክዕ ከምዚ ናይ ኩዕሾ ምምፅኡ ዘይተርፍ እዩ እዚ ንኸይከውን ግን ኣሕዋት ኩሉ ግዜ ውፅኢትና ሂወትና እንዳረኣና ንምንታይ ከምዚ ኮይኑ ከምዚ ክኸውን ኣይነበረን እንዳበልና ናብቲ ውፅኢት እቲ ናብቲ ስክሪን እቲ ንምልከት ተረኣ ኮይና ብዙሕ ጎል ከኣትወና ኣሕዋት ብጥዕናና ክንህሰ ብገንዘብና ክንህሰ ብዝተፈላለየ መንገዲ ድማ ድኾነ ድጎድል ነገር ምህላው ዘይተርፍ እዩ ስለዚ እምበኣር ልክዕ ኣብዚ ፀወታ እዚ ከም ኣብ ሜዳ ተፃዊትካ ኣብ ስክሪን ትውፅኢት ትሪኦ ናብቲ ውፅኢት እቲ ምምልካት ደይኮነ ብዝግባእ ኣብ ኣእምሮኻ ምፅዋት እዩ ኣብ ውዕሎኻ ምስራሕ እዩ ኣብ እንታይ ዓይነት ነገራት ናብ ኣእምሮኻ ተእትለኻ ብዝግባእ ምርዳእ እዩ ነዚ ድምልከት እምበኣር ብሰፊሑ ኣብ ዩቲዩብ ቪድዮ ሰሪሕና ልኩም ኣለና ንምንታይ ኢና ሕልምታትና ከይነበርናዮም ንተርፍ ዘለና እቲ ንሕና እንደልዩ ዓይነት ሕልሚ ክንነብር እንተ ደኣ ኮይና ድማ ኣብ ሜዳ ኣእምሮና ንኸይንፃወት ዝገብራና ዘለዋ ክልተ ነገራት ኣለዋ ኣብ ዩቲዩብ እንተ ደኣ ሃሊኹም ኣብ ዝታሕት ኣለኩም እቲ ቪድዮ ኣብኡ ኣቲኹም ብዝግባእ ተኸታተልዎ ኣብ ቲክቶክ እንተ ደኣ ሃሊኹም ድማ ኣባዮ ኣለኩም እቲ ናይ ዩቲዩብ ቻነልና ስለዘብኡ ኣቲኹም ተቐዳመይቲ ቪድዮ ብዩቲዩብ ደላ ክትከታተልዋ ትኽእሉ ኢኹም ኣብ ፌስቡክ ኣለኹም ድማ ኣብዛ ታሕቲ ቀዳመይቲ ኮመንት እቲ ሊንክ ክገድፈልኩም እየ እቲ ስኮር ግን ገምትዎ ኢኹሞ ናይ ሂወትና ስኮር ካን ብዝግባእ ኣብ ኣእምሮና ብምፅዋት ብኸመይ ሓድሽ ሂወት ክንነብር ከም ንኽእል ኣብታ ቪድዮ ተኸታተሉ ኣሕዋት ሰናይ ዕድል ንኹላትኩም ሰሰናዮ